ክርስቶስ ጎይታ እዩ። ሃሌሉያ። የሱስ ትማልን ሎምን ንዘለኣለም ህያው እዩ። ሃሌሉያ። ፕሮግራምና ብስም ኣቦን ወድን መንፈስ ቅዱስን ሓደ ኣምላኽ ብጸሎት ክንጅምሮ ኢና። ሃሌሉያ። ሃሌሉያ። እስከ ኣብ ቅድሚ እግዚኣብሔር ብምቕራብ፣ ሃሌሉያ፣ ብምስጋና ንእግዚኣብሔር ኣምላኽና፣ ሃሌሉያ፣ እናመስገና፣ ለቲ ዝገበረልና ሰናይ ነገር እናዘከርና፣ ሃሌሉያ፣ ዘሕለፈና ኩሉ ከበድቲ ዝበሃል፣ ሃሌሉያ፣ ኣብ ህይወትና ዘሳገረና ጎይታ እናዘከርና፣ ሃሌሉያ፣ ነዚ ዝመጽእ ወይ እውን ነቲ ኣብ ቅድሜና ዘሎ፣ ነቲ ሕጂ እውን ዘሎ ይኹን፣ ሃሌሉያ፣ ከሳግረና ምዃኑ እናኣመንና፣ ሃሌሉያ፣ ንእግዚኣብሔር ከነመስግኖ ኢና። ሃሌሉያ። እዚ ብሩኽ ኣምላኽ ከነመስግኖ ኢና። እዚ ሰናይ ጎይታ ከነመስግኖ ኢና። ሃሌሉያ። በይኑ ክኸብር ዝግብኦ ኣምላኽ፣ ሃሌሉያ፣ ክውደስ ዝግብኦ ኣምላኽ እዩ። ሃሌሉያ። ሬካናማ ኣራባሲ ካላባ ሃያ ራቦሲ ካላባሳ ሬካላባ ሽኬሬባ ሳላባ ሃያ። ኢየሱስ ነመስግነካ ኣሎና። ኢየሱስ ንባርኸካ ኣሎና። ሃሌሉያ። ንህይወትና ካብ ጸልማት ናብ ብርሃን ዘሰጋገርካ ንስኻ ኢኻ ኢየሱስ። ሃሌሉያ። ንባርኸካ ኣለና ጎይታ። ስምካ ልዕል ነብሎ ኣሎና። ንእመን ኣለና ጎይታ። ሃሌሉያ። ካባኻ እዩ ኮይኑልና እግዚኣብሔር ኣቦ። ህይወትና፣ ሃሌሉያ፣ ነብስና ብህይወት ምህላዋ፣ ሃሌሉያ፣ ደው ኢላ ብምህላዋስ ካባኻ እዩ እግዚኣብሔር ኣቦ። ሃሌሉያ። ኣይ ብሓይልናን ኣይ ብኽእለትናን እግዚኣብሔር፣ ጸጋኻ ግን እግዚኣብሔር ኣቦ ንተኣማመን። ንዓኻ ግን ንተኣማመን ጎይታ፣ ኣባኻ ንውከል እግዚኣብሔር ኣምላኽና። ሃሌሉያ። ክብሪ ንህበካ እግዚኣብሔር። ሃሌሉያ፣ ሃሌሉያ። ክትከብር ይግብኣካ እዩ ኣብ ህይወትና እግዚኣብሔር ኣቦ። ንስኻ ክትከብር ይግብኣካ እዩ። ስምካ ልዕል ክብል ይግባእ እዩ ጎይታ። ሃሌሉያ። ይግብኣካ ኢየሱስ። ምስጋና ይግብኣካ እዩ። ኣምልኾ ይግብኣካ እዩ እግዚኣብሔር ኣምላኽና። ሃሌሉያ። ክብሪ ይግብኣካ እዩ እግዚኣብሔር። ሃሌሉያ። የሱስ ንስኻ ክበረልና። ስምካ ዓብዪ እዩ ጎይታ። ስምካ ክቡር እዩ ጎይታ። ስምካ መናገፊና እዩ። ስምካ መዕቆቢና እዩ እግዚኣብሔር ኣቦ። ንስምካ ሕጂ እውን ንጽውዖ ኣለና ጎይታ። ንውድሶ ኣለና ንስምካ ጎይታ። ሃሌሉያ። ጽኑዕ ዕርድና ስምካ እዩ ጎይታ። ንጸላኢ ነባርረሉ እዩ ስምካ ጎይታ። ሰይጣን ንዓና፣ ሃሌሉያ፣ ደው ክንብል ኣይፈትን እዩ። ሃሌሉያ። ክሓልፈልና ኣይፈትን እዩ ዝኽፉእ። ሃሌሉያ። እቲ ዝተረግጸ፣ እቲ ዝተደርበየ ክፉእ፣ ኩሉ ክፉእ ካብ ሰይጣን ኢልዎ ጎይታ። ሃሌሉያ። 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 እግዚኣብሔር ግን ሰናይና እዩ ዝሓስብ ኩሉ ግዜ። እግዚኣብሔር ግን ሰናይና እዩ ዝርኢ ጎይታ። ሃሌሉያ። ንጽቡቕና እዩ ዝርኢ። ሃሌሉያ። ካብ ብዙሕ እዩ ዝባልሃና ጎይታ። ሃሌሉያ። መዕቆቢና ኢኻ ንስኻ ጎይታ። ሃሌሉያ። ኣፍቂርካና የሱስ፣ መሪጽካና ጎይታ፣ ሓሪኻና የሱስ፣ ካባኻ እዩ ኮይኑልና የሱስ። ኣይ ክንደይ ተዓዲልና ጎይታ ናትካ ምዃንና። ኢየሱስ፣ ኢየሱስ ክበረልና፣ ኢየሱስ ተመስገነልና። ኢየሱስ ክበር ኣብ ህይወትና። ኢየሱስ ኣብ ኩሉ ንገብሮ ንስኻ ክበር። ኣብ እንንቀሳቐሶ እግዚኣብሔር ኣቦ፣ ኣብቲ መዓልታዊ ህይወትና ንስኻ ክበር። ንስኻ በይንኻ ክበረልና ጎይታ፣ ካልእ ኣይክበር። ካልእ ክብርኻ ይውሰድ ጎይታ፣ ንስኻ ጥራሕ ክበር ጎይታ። ሃሌሉያ። ክትረድኣና ንጽሊ ኣለና፣ ክትድግፈና ንጽሊ ኣለና፣ ምሕረት ከተብዝሓልና ንጽሊ ኣለና፣ ፍቕርኻ ሕጂ እውን ክዓዘልና ንጽሊ ኣለና። ዝሓሰብካልና ሰናይ ኣብ ህይወትና ክፍጸም ንጽሊ ኣለና። ኢየሱስ፣ ካብ ማንም ንላዕሊ ግዜ ሕጂ ንደልየካ ኣለና የሱስ። እዛ ዘመን እዚኣ ንዓኻ ሒዝካያ ትውጻእ ጎይታ። ኩሉ ግዜ ምሳና ኹን የሱስ። ኩሉ ግዜ ኣብ ልብና ኹን ጎይታ። ክንኣቱ ክንወጽእ ንዓኻ ክንሓስብ፣ ክንድቅስ ክንትስእ ንዓኻ ክንሓስብ፣ ኣብ ስራሕና ንዓኻ ክንሓስብ፣ ኣብ ናብራና ንዓኻ ክንሓስብ፣ ኣብ ኣገልግሎትና ንዓኻ ክንሓስብ፣ ምጽኣትካ ክንጸባበ ጎይታ ርድኣና። ንስኻ ውረሰና፣ መንፈስካ ይውረሰና የሱስ። ኢየሱስ፣ ሃሌሉያ፣ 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 ሃሌሉያ። ኣብ ቀዳማይ ዜና መዋእል ከምዚ ዝብል ናይ እግዚኣብሔር ቃል ኣሎ። ምዕራፍ 16 ጥቕሲ 35። በሉ እውን ንቅዱስ ስምካ ምእንቲ ክንውድሶ፣ ብምውዳስካ እውን ክንከብርሲ፣ ኣታ ኣምላኽ ምድሓንና ኣድሕነና። ካብ ኣህዛብ ከኣ ኣኻኽበና ኣናግፈናን። ሃሌሉያ፣ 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 ሃሌሉያ። ምትእኽኻብ ክኾነልና፣ ሃሌሉያ። ሰላም ክኾነልና፣ ፍቕሪ ክኾነልና፣ ሃሌሉያ፣ ሃሌሉያ። ንስሙ ክንውድሶ፣ ኣብ ሕብረት ንስሙ ክንውድሶ፣ ኣብ ግልና ንስሙ ክንውድሶ፣ ኣብ ስራሕና ንስሙ ክንውድሶ፣ ብኡ ድማ ክንከብር። ሃሌሉያ፣ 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 ሃሌሉያ። ካብቲ ዝውርወር ፍላጻታት ከድሕነና። ሃሌሉያ። ሎሚ እውን ህያው እዩ። መንፈስ ቅዱስ ሕጂ እውን ህያው እዩ። ሃሌሉያ። ኢየሱስ፣ ንስምካ ንውድሶ ኣለና። ንስምካ ልዕል ነብሎ ኣለና ጎይታ። ነመስግነካ ኣሎና፣ ነኽብረካ ኣለና ጎይታ። ንስኻ ክበረልና የሱስ። ነብሰይ ዝገበርካላ ሰናይ እናዘከረ፣ ነብሰይ ዝገበርካላ ጽቡቕ እናዘከረ፣ ሃሌሉያ ክበር ትብለካላ፣ ሃሌሉያ ንገስ ትብለካላ፣ ሃሌሉያ ክበር ትብለካላ፣ ሃሌሉያ ንገስ ትብለካላ፣ ሃሌሉያ ክበር ትብለካላ፣ ሃሌሉያ ንገስ ትብለካላ። ነብሰይ ዝተገብረላ ሰናይ እናዘከረ፣ እወ ነብሰይ ዝተገብረላ ጽቡቕ እናዘከረ፣ ሃሌሉያ ክበር ትብለካላ፣ ሃሌሉያ ንገስ ትብለካላ፣ ሃሌሉያ ክበር ትብለካላ፣ ሃሌሉያ ንገስ ትብለካላ። ማእሰርቲ ናይ ህይወተይ ፈትሑ ርእየዮ ብዓይነይ፣ ርእየዮ ብዓይነይ፣ ህይወተይ ከለምልመለይ ርእየዮ ብዓይነይ፣ ርእየዮ ብዓይነይ፣ ጥዒመዮ ኣብ ህይወተይ፣ ጥዒመዮ እንዴ ብህይወተይ፣ ጥዒመዮ ብህይወተይ። እወ ነብሰይ ዝገበርካላ ሰናይ እነዝክር። እወ ነብሰይ ዝገበርካላ ጽቡቕ እናስተንተነ። እወ ነብሰይ ዝገበርካላ ሰናይ እናዘከረ። ሃሌሉያ ክበር ትብለካላ። ሃሌሉያ ንገስ ትብለካላ። ሃሌሉያ ክበር ትብለካላ። ሃሌሉያ ንገስ ትብለካላ። ንገስ፣ ንገስ ኢየሱስ፣ ክበር ኢየሱስ። ሃሌሉያ ክበር ትብለካላ። ሃሌሉያ ንገስ ትብለካላ። ሃሌሉያ ግዛእ ትብለካላ። ሃሌሉያ ምለኽ ትብለካላ ኣብ ህይወተይ። ሃሌሉያ ክበር ትብለካላ። ሃሌሉያ ንገስ ትብለካላ። ሃሌሉያ ክበር ትብለካላ። ሃሌሉያ ንገስ ትብለካላ። ንዕቤትካ ኸዘንቱ ምስጋናኻ ከውሪ ክዝምረካየ ኣነ ገልጾ ናትካ ክብሪ። ናይ ኢየሱስ ክብሪ። ንዕቤትካ ከዘንቱ ምስጋናኻ ከውሪ ክዝምረልካ እንዴ ኣነ ክገልጾ ናይ ኢየሱስ ክብሪ። ሃሌሉያ ክበር ትብለካላ። ሃሌሉያ ንገስ ትብለካላ። ኣሰይ ሃሌሉያ ክበር ትብለካላ። ሃሌሉያ ንገስ ትብለካላ። ንገስ ኢየሱስ። ሃሌሉያ ክበር ትብለካላ። ሃሌሉያ ንገስ ትብለካላ። ንዕቤትካ ኸዘንትዎ ምስጋናኻ ከፍርዮ ክዝምረልካየ ኣነ ገልጾ ናትካ ክብሪ፣ ገልጾ ናይ ኢየሱስ ክብሪ፣ ክገልጾ ናይ ኢየሱስ ክብሪ፣ ክገልጾ ናይ ጎይታ ክብሪ፣ ክገልጾ ናይ ኢየሱስ ክብሪ። ሃሌሉያ። ክብርኻ ክንርኢ ጎይታ ንደሊ ኣለና። ሃሌሉያ። መቕደስካ ብኽብርኻ ክመልእ ንደሊ ኣለና ጎይታ። ካብ ስጋዊ ኣተሓሳስባ ክንወፅእ እግዚኣብሔር፣ ሓይልኻ ክንርኢ ንደሊ ኣለና ጎይታ። ሕጅስ ናፊቕናዮ ኢየሱስ። ዕቤትካ ኸዘንቱ ምስጋናኻ ከውሪ ክዝምረልካ እንዴ ኣነ ገልጾ ናትካ ክብሪ። ንዕቤትካ ኸዘንቱ ምስጋናኻ ከውሪ ክዝምረልካየ ኣነ ክገልጾ ናትካ ክብሪ። ስለ ዝገበረልና ኩሉ እንታይ ኢና እሞ ነቕርበሉ? ዕጽፍን ድርብን ምስጋና ይግባእ ንየሱስ ጎይታና፣ ስለ ዝገበሮ ኩሉ እንታይ ኢና እሞ ነቕርበሉ? ብዕጽፍን ድርብን ምስጋና ይግባእ ንየሱስ ጎይታና፣ ስለ ዝገበረልና ኩሉ እንታይ ኢና እሞ ነቕርበሉ? ብዕጽፍን ድርብን ምስጋና ይግባእ ንየሱስ ጎይታና። ይግባኣካ ኢየሱስ፣ ይግባኣካ ኣምልኾ፣ ይግባኣካ ዝማሬ፣ ይግባኣካ እልልታ። ንዓኻ ንበይንኻ የሱስ፣ ንስኻ ክትከብር። ዕቤትካ ኸዘንቱ፣ ምስጋናኻ ከውሪ፣ ክዝምረልካየ ኣነስ ክገልጾ ናትካ ክብሪ። ንዕቤትካ ኸዘንቱ፣ ምስጋናኻ ከውሪ፣ ክዝምረልካየ ኣነ ገልጾ ናትካ ክብሪ። ሃሌሉያ፣ ክብሪ ንስምካ። ሃሌሉያ፣ ክብሪ ንዓኻ። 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 ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ። ክብሪ ንዓኻ የሱስ፣ ክብሪ ንስምካ ጎይታ። ልዕል ነብለካ ኣለና የሱስ፣ ይግባኣካ እዩ ጎይታ። ነቲ ኩሉ ዝገበርካልና ሰናይ ኣብ ህይወትና ጎይታ፣ ልዕል ከነብለካ ግባእ እዩ ጎይታ። ነቲ ሰናይ ግብርታትካ ኣይጉደልካ ምስጋናይ፣ ኣይጉደልካ። ምስጋናይ ኣይጉደልኩ። እቲ ሰናይ ግብርታትካ ኣይጉደልካ ምስጋናይ፣ ኣይጉደልካ። ኣይጉደልካ ምስጋናይ፣ ኣይጉደልካ። ዙፋንካ ይምላዮ ምስጋናይ፣ ዙፋንካ ይምላዮ፣ ዙፋንካ ይምላዮ ኣምልኾይ፣ ዙፋንካ ይምላዮ፣ ዙፋንካ ይምላዮ ምስጋናይ፣ ዙፋንካ ይምላዮ፣ ዙፋንካ ይምላዮ ኣምልኾይ፣ ዙፋንካ ይምላዮ። ስቕ ኣይብልን ከመስግን፣ ስቕ ኣይብልን ክባርኽ፣ ሰናይካ ኩሉ ዘኪረ። ስቕ ኣይብልን ከመስግን፣ ስቕ ኣይብልን ክባርኽ፣ ሰናይካ ኩሉ ዘኪረ። ወሸለ ኣብ ቅድሜኻ ብቑዕ ተኾይኑለ፣ ወሸለ ኣብ ቅድሜኻ እንተ ተፈትዩለ፣ ወሸለ፣ ወሸለ ኣብ ቅድሜኻ ብቑዕ ተኾይኑለ፣ ወሸለ ኣብ ቅድሜኻ እንተ ተፈትዩለ። ስቕ ኣይብልን ከመስግን፣ ስቕ ኣይብልን ክባርኽ፣ ሰናይካ ኩሉ ዘኪረ። ሰናይካ የሱስ፣ ጽቡቕካ ጎይታ፣ ኣብ ልዕሌና በዚሑ የሱስ። ምሕረትካ በዚሕልና ጐይታ። ነመስግነካ ኣሎና፣ ንባርኸካ ኣሎና፣ ልዕል ነብለካ ኣሎና። ወሸለ ኣብ ቅድሜኻ እንተተፈትዩለ፣ ወሸለ ኣብ ቅድሜኻ ብቑዕ ተኾይኑለይ። እሰይ! ወሸለ ኣብ ቅድሜኻ እንተተፈትዩለ፣ ወሸለ ኣብ ቅድሜኻ ብቑዕ ተኾይኑለይ። ወሸለ ኣብ ቅድሜኻ እንተተፈትዩለ፣ ወሸለ ኣብ ቅድሜኻ ብቑዕ ተኾይኑለይ። ስቕ ኣይብልን ከመስግኔ፣ ስቕ ኣይብልን ክባርኼ፣ ሰናይካ ኩሉ ዘኪረ። ሰናይካ ጽቡቕካ ኢየሱስ ኣብ ቅድሜኻ እንተተፈትዩለ፣ ወሸለ ኣብ ቅድሜኻ ብቑዕ ተኾይኑለይ። እስኻ ኢኻ ተገድሰኒ ጐይታ፣ እስኻ ኢኻ ቀዳማይ ንዓይ ኢየሱስ። ወሸለ ኣብ ቅድሜኻ እንተተፈትዩለይ፣ ወሸለ ኣብ ቅድሜኻ ብቑዕ ተኾይኑለይ። ወሸለ፣ ወሸለ ንስኻ ኸቢርካ የሱስ። ወሸለ ኣብ ቅድሜኻ ብቑዕ ተኾይኑለይ። ወሸለ ኣብ ቅድሜኻ እንተተፈትዩለይ። ስቕ ኣይብልን ከመስግኔ፣ ስቕ ኣይብልን ክባርኼ፣ ሰናይካ ኩሉ ዘኪረ። ስቕ ኣይብልን ክባርኼ፣ ሰናይካ ኩሉ ዘኪረ። ሰናይካ እንዲሞ በዚሕልና ጐይታ። ጽቡቕካ እኮ ይበዝሕ ጐይታ። ምሕረት ዝገበርካልና እኳ ይበዝሕ የሱስ። እቲ ዝተገበረልና እኳ ይበዝሕ ጐይታ። ካብቲ ዘይተገበረልና የሱስ፣ ንስኻ ዝገበርካዮ እኳ ይበዝሕ። ንስኻ ዝረዳእኻና እኳ ይበዝሕ። ንስኻ ዝሓለኻና እኳ ይበዝሕ የሱስ። ሰብ ሰልፊሽ ኮይኑ እምበር ጐይታ፣ ክብሩ ነብሱ እንዳደለየ እምበር የሱስ። መን ኣሎ ኸማኻ ጐይታ? ንድኻታት ዝረድእ መን ኣሎ ኸማኻ? ንጽጉማት ዝሕግዝ መን ኣሎ ኸማኻ? ንዝወደቑ ዘተንስእ መን ኣሎ ኸማኻ? ብርታዔ ዝህብ መን ኣሎ ኸማኻ? ብድኻምና ትግለጽ መን ኣሎ ኸማኻ የሱስ? ከማኻ የለን። ንእመነካ ኣለና ጐይታ። ስለ ዘይምእማንና ተኣመን ጐይታ። ኩሎም ሓጢኦም ክብሪ ኣምላኽ ስኢኖም ኢልካና የሱስ። መሪጽካና ጐይታ ኸተድሕነና፣ ሓጢኣትና ክትሓድገልና ፈቲኻ፣ ስሌና በጃና ክትሓልፍ ፈቲኻ የሱስ። መሪጽካና። ወነመስግነካ ኣለና ጐይታ። ስምካ ልዕል ይበል ንብል ኣለና የሱስ። ስምካ ይኽበረልና ጐይታ። ዙፋንካ ይምላእ ኣምልኾ ጐይታ። ዙፋንካ ይምላእ ምስጋና ጐይታ። እልልታ ይምላእ ቤትካ የሱስ። ክብርኻ ይምላእ ቤትካ የሱስ። እሰይ፣ እስኻ ጥራሕ ክበር የሱስ። ናህና ትዕቢት ኣብ ዘብጽሓና የብሉን ጐይታ፣ ንስኻ ትሕሸና። እሰይ ኢየሱስ፣ ንስኻ ጥራሕ ክበር። ኢየሱስ ተባረኽ። ልዕል በል፣ ኩሉ ግዜ ልዕል በል ኢየሱስ። ክብርኻ ግለጽ፣ መንነትካ ግለጽ ጎይታ። ሓያል ኢኻ ንስኻ፣ ኤልሻዳይ፣ ኩሉ ትኽእል፣ ኣብ ኩሉ ትርከብ ኣምላኽ። ጎይታ፣ ናትካ ምዃንና ደስ ይብለና፣ ንሕጎስ ብኣኻ። ተመስገን። ልዕል በል ኢየሱስ፣ ክበር ጎይታ። እዚ ድማ ንጽሊ ኣለና እግዚኣብሔር ኣቦ፣ ሃሌሉያ። ብቓልካ ክትግለጽ ድማ ሕጂ እግዚኣብሔር ቃልካ ንደልዮ ኣለና የሱስ። ልዕሊ ኩሉ ንቓልካ ንናፍቆ ኣለና ጎይታ። ልዕሊ ቃልካ የለን የሱስ። ቃልካ ርእሲ ኩሉ እዩ። ልዕሊ ኩሉ እዩ ቃልካ ጎይታ። ኣብ ቃልካ ኣበር የለን የሱስ። ቃልካ ጥዑም እዩ። ነዛ ምድሪ ዘድልያ ቃልካ እዩ የሱስ። ንስኻ ኢኻ ተድልያ። መጀመርያ ቃል ነበረ፣ ቃል ድማ ብኣምላኽ ነበረ፣ ንሱ እውን ኣምላኽ ነበረ። ጸጋን ሓቅን መሊእዎ ድማ ኣባና ሓደረ። ኢየሱስ ክበር፣ ክበር። ኣሜን፣ ኣሜን። Thank you. We love you, Lord. ነፍቅረካ ኢና ጎይታ፣ ፈትወካ ኢና ልዕሊ ኩሉ የሱስ። ክበረልና ብወድኻ ብየሱስ ክርስቶስ ስም፣ ኣሜን። እግዚኣብሔር ይመስገን። ኢየሱስ ክርስቶስ ትማልን ሎምን ንዘለኣለም ሕያው እዩ። ካብ ዘለኣለም ንዘለኣለም ስብሃት ይኹኖ። እግዚኣብሔር እንደገና ዕድል ስለ ዝሃበና ኣብ ቅድሚኡ ጠጠው ኢልና ቃሉ ንኽንሰምዕን ንኽንዛረብን ዕድል ስለ ዝሃበና ስሙ ይኽበር። እስትንፋስ ዘለዎ ኩሉ ንእግዚኣብሔር የመስግን ይብል ቅዱስ መጽሓፍ። ምስጋና፣ ኣምልኾ፣ ውዳሰ ዝግብኦ ኢየሱስ ክርስቶስ ካብ ዘለኣለም ንዘለኣለም ሕያው ዝኾነ ጎይታ ንዕኡ እዩ። ክንጽሊ ኢና። እግዚኣብሔር መንፈስ ቅዱስ ከም ልማዱ ቃሉ መንፈስ ቅዱስ ከብርሃልና፣ ንህይወት ክገብረልና፣ ኣብ ህይወትና ክበቁል፣ ፍረ ከፍሪ፣ ብህይወት ክንነብረሉ። ኦ ጎይታ ኢየሱስ ክርስቶስ፣ ቃልካ ሰሚዑ ንዝገብሮ ብህይወት ይነብረሉ። ቅዱስ እግዚኣብሔር ኣምላኽ፣ ቃልካ ሰሚዕና እንገብሮ፣ ኣብ ህይወትና እንትግብሮ፣ ኣብ መነባብሮና ቅዱስ እግዚኣብሔር ብፍሬን ብህይወትን ክግለጽ ንጽሊ ኣለና። ቅዱስ እግዚኣብሔር፣ ቃልካ መንፈስ እዩ፣ ድማ ህይወት እዩ። እቲ ህያው ዝኾነ ቃልካ ብመንፈስ ቅዱስ ኣብ ልብና ይብራህ። ብርሃንካ ካብ ዘለኣለም ንዘለኣለም ህያው ኮይኑ፣ ንዝጸልመተ ሕልና የብርህ፣ ንዝተኣሰረ ኣእምሮ ይፈትሕ። እቲ ህያው ቃልካ ኣብ ልብና ይብራህ። ቃልካ ኣብ መንፈስ ቅዱስ ኣብ ህይወትና ይገለጽ። ኣብ ህይወትና ናይ ቃልካ ብርሃን ይምርሃና። መሪሕነትካ ቅዱስ እግዚኣብሔር ብመንፈስካን ብቃልካን ኣብ ህይወትና ይብዛሕ። ቃልካ መንፈስ እዩ፣ እንደገና ህይወት እዩ። እቲ ህይወት ዝህብ ቃል ኣብ ህይወትና ይፍሰስ። ጸጋ መንፈስካ ኣብ ህይወትና ይብዛሕ። ተሪፉ ዘሎ ምሸት ንዓኻ የሕሊፍና ንህበካ ኣለና፣ ብክቡር ወድኻ ብኢየሱስ ክርስቶስ ስም፣ ኣሜን። እግዚኣብሔር ይመስገን። ሎም ምሸት ካብ ማቴዎስ ወንጌል ምዕራፍ 5 ካብ ቁጽሪ 13 ክሳብ 15 ዘሎ ክፍሊ ክርኢ ኢና። እዚ ክፍሊ እዚ ጎይታና መድሕና ኢየሱስ ክርስቶስ ተዛረቦ ክፍሊ እዩ። ጎይታና መድሕና ኢየሱስ ክርስቶስ ኣብ ማርቆስ ምዕራፍ 9 ቁጽሪ 50፣ ኣብ ሉቃስ ምዕራፍ 14 ካብ 34 ክሳብ 35 ዘሎ ክፍሊ እዩ። ኣነ ግን ናይ ማቴዎስ ወንጌል ምዕራፍ 5 ዘላ ክፍሊ ካብ 13 ክሳብ 15 መሪጸ ኣለኹ። ንስኻትኩም ንምድሪ ጨው ኢኹም። ጨው መቐረቱ እንተጠፍአኸ ብምንታይ ይምቅር? ንደገ ተደርብዩ ብሰብ ክርገጽ እንተዘይኮይኑስ ዝጠቕሙ የብሉን። ንስኻትኩም ንዓለም ብርሃን ኢኹም። ኣብ እምባ ዘላ ከተማ ክትክወል ኣይከኣላን እዩ። መብራህቲ ኣብ ቤት ንዘሎ ኩሉ ምእንቲ ኸብርህ ኣብ በሪኽ መቐመጢኡ ትሰንብሮ እምበር ኣብ ትሕቲ ኸፈር ክትሰንብሮ ኣይተብርሆን ኢኻ። ከምኡ ኸኣ ነቲ ጽቡቕ ግብርኹም ሪኦም ኣብ ሰማያት ንዘሎ ኣቦኹም ምእንቲ ኸመስግንዎ ብርሃንኩም ኣብ ቅድሚ ሰብ ይብራህ። እዚ ጎይታና ኢየሱስ ክርስቶስ ዘምሃሮ ትምህርቲ እዩ። ኣብ ምዕራፍ 5 ኢየሱስ ብዛዕባ ብጽእና ምስ ኣምሓረ ካብኡ ቀጺሉ ዝተዛረቦ ክፍልታት እዩ። ኢየሱስ ክርስቶስ ብዛዕባ ጨውን ብዛዕባ ብርሃንን ምሳሌ ብምሳሌ እዩ ተዛሪቡ። እዚ ምሳሌ ብምንታይ ጎይታ ኢየሱስ ክርስቶስ መሲልዎ? ንምንታይስ ብምሳሌ ተዛሪቡ? ኢየሱስ ክርስቶስ ኣብ ዝተፈላለየ ክፍልታት ብምሳሌ ይዛረብ እዩ። እቲ ምሳሌያዊ ኣዘራርባ ግን ምስ ሰባት ተዛሚዱ ኣብቲ ግብራዊ ህይወት ክውዕል ከም ዘለዎ ዘመልክት ሓሳባት እዩ። ጎይታና መድሕና ኢየሱስ ክርስቶስ ኣብዚ ካብ ዝተዛረቦ እታ መእሰሪት ቃል እንታይ እያ? ከምኡ ኸኣ ነቲ ጽቡቕ ግብርኹም ሪኦም ኣብ ሰማያት ንዘሎ ኣቦኹም ምእንቲ ኸመስግንዎ ብርሃንኩም ኣብ ቅድሚ ሰብ ይብራህ ኢሉ። ብዛዕባ ግብሪ እዩ ተዛሪቡ ጎይታ ኢየሱስ ክርስቶስ። ጎይታና መድሕና ኢየሱስ ክርስቶስ ብዛዕባ ሰናይ ግብሪ፣ ብዛዕባ እምነት ዘይኮነስ ብዛዕባ ሰናይ ግብሪ፣ ኣብ ቅድሚ ሰብ ዝግበር ሰናይ ግብሪ፣ እቲ ኣማኒ ማለት እዩ፣ ብክርስቶስ ኢየሱስ ዝኣመነ ኣማኒ ብሰናይ ግብሩ ኣምላኽ ከም ዝምስገን፣ ኣብ ሰማይ ዘሎ ኣምላኽ ከም ዝምስገን ጎይታና ኢየሱስ ክርስቶስ ይነግረና ኣሎ። ጎይታና መድሕና ኢየሱስ ክርስቶስ 33 ዓመትን ፈረቓን ተመላሊሱ ኣብዚ ምድሪ እዚ፣ 3 ዓመትን ፈረቓን ዘገልገለሉ፣ ብህይወት ዝተመላለሰሉ ግዜ እዩ። ጎይታ ኢየሱስ ክርስቶስ ኣብ ምድሪ ኣብ ዝተመላለሰሉ ግዜ እቲ ዓቢ ዝገበሮ ነገር እንታይ እዩ ተኢልና፣ ትምህርቲ ጥራይ ኣይነበረን፣ ቃል ጥራይ ኣይነበረን። ኢየሱስ ክርስቶስ ዋላ ብግብሪ ዝግለጽ ኣምላኽ እዩ ነይሩ። እቲ ዝነበሮ ግብሪ እንታይ እዩ ተኢልና፣ ኣብ ሰባት ኣብ ምድሪ ዝወረደ ስራሕ ይሰርሕ ነይሩ። ትእምርትን ተኣምራትን ጥራይ ዘይኮነስ፣ ንቶም ዝጠመዩ ይምግቦም ነይሩ፣ ንቶም ዝተሸገሩ ይረድኦም ነይሩ። ኢየሱስ ክርስቶስ ንቶም ዝሓዘኑ የጸናንዖም ነይሩ። እዚ ኣብ ዮሃንስ ወንጌል ምዕራፍ 11 ክንርኢ ከለና፣ ኣብ በዓል ማርታን ማርያምን ቤት እንታይ ከም ዝገበረ ጎይታና ኢየሱስ ክርስቶስ ኣብዚ ክፍሊ እዚ ንርኢ ኢና። ጎይታና መድሕና ኢየሱስ ክርስቶስ ብሰናይ ግብሪ ወይ ብሰናይ ኣካይዳ ዝተገለጸ ጎይታ እዩ። ጎይታ መድሕና ኢየሱስ ክርስቶስ 3 ዓመትን ፈረቓን ኣብዛ ምድሪ እዚ ክመላለስ ከሎ፣ ዝተፈላለዩ ግሩፕታት ዝተፈላለየ ኣረኣእያ ነይርዎም ብዛዕባ ክርስቶስ። ክርስቶስ ግን፣ ፈሪሳውያን ብዛዕባ ክርስቶስ ዝተፈለየ ኣረኣእያ ነይርዎም። ሰዶቃውያኖም ከምኡ፣ ካብቲ ቤተ መንግስቲም ዝኾኑ ሄሮዶሳውያንም ብዛዕባ ክርስቶስ ዝነበሮም ኣረኣእያ ነይሩ። ኢየሱስ ክርስቶስ ግን ንፈሪሳውያን ይኹን ሰዶቃውያን ወይ ከዓ ንሄሮዶሳውያን ነቲ ናታቶም ኣረኣእያ ከበር ኣይገበረሉን። ንምንታይ ተኢልና፣ ኢየሱስ ክርስቶስ ኣነ ናይ ዓለም ብርሃን እየ ኢሉ ብግልጺ ስለ ዝተዛረበ፣ ናይ ብርሃንነቱ ተግባር ኣብ ምድሪ ይገብር ነይሩ። ጎይታና መድሕና ኢየሱስ ክርስቶስ ኣብዞም ሰለስተ ማእዘናት እዩ ዝመላለስ ነይሩ። ጎይታና መድሕንና ኢየሱስ ክርስቶስ ዝተፈላለዩ ሰባት ይስዕብዎ ነይሮም። ትእምርትን ተኣምራትን ደልዮም፣ ሕሙማት ክፍወሱ ይስዕብዎ ነይሮም። ተፈዊሶም ይኸዱ። ጥሙያት ይመጹ ነይሮም፣ ጸጊቦም ይኸዱ። ድኑሳት ይመጹ ነይሮም፣ ተፈዊሶም ይኸዱ። ጎይታና መድሕንና ኢየሱስ ክርስቶስ ዝኸዶ ኣካይዳ ሙሉእ እዩ ማለት ወንጌል ሙሉእ እዩ ማለት እዩ። ፈውሲ ጥራይ ሂቡ ኣየፋነዎምን፣ ዝበልዕዎ ሂብዎም እዩ። እቶም 5000 ሰባት ምስ ተኣከቡ ጎይታ የሱስ ክርስቶስ ነቶም ደቀ መዛሙርት ዝፈተኖም ፈተና ነይሩ። ንዞም ህዝቢ ዝብላዕ ሃብዎም፣ ዝብላዕ ሃብዎም። እሳቶም ግን ውሑድ ነገር ኣብ ኢዶም ከም ዘሎ ጥራይ እዮም ሓሲቦም። ጎይታ መድሕንና የሱስ ክርስቶስ ግን ንቶም ህዝቢ ዝኣክል ምግቢ መጊቡ የፋንዎም። ጎይታና መድሕንና ኢየሱስ ክርስቶስ ብሰናይ ኣካይዳን ብሰናይ ተግባርን እዩ ተመላሊሱ። እቲ ናይ ክርስቶስ ኢየሱስ ሰናይ ኣፕሪሼት ዝገብርዎ እቶም ዝኣምንዎን ዝስዕብዎን ጥራይ እዮም ነይሮም። ሄሮዶሳውያን ናይ ባዕሎም ኣረኣእያ ነይርዎም፣ ፈሪሳውያን ናይ ባዕሎም ኣረኣእያ ነይርዎም፣ ሰዶቃውያን ናይ ባዕሎም ኣረኣእያ ነይርዎም። ኢየሱስ ክርስቶስ ግን እንታይ ከም ዝገብር ይፈልጥ ነይሩ። ስለዚ ጎይታ ኢየሱስ ክርስቶስ እንታይ ይገብር፣ እንታይ ይሰርሕ ስለ ዝፈልጥ ንደቀ መዛሙርት ካብ ዝዛረቦም ሓደ እዚ እዩ። ከምኡ ኸዓ ነቲ ጽቡቕ ግብርኹም ሪኦም ኣብ ሰማያት ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ። እዚ ኢልዎም። ከምኡ ኸዓ ነቲ ጽቡቕ ግብርኹም። ኢየሱስ ክርስቶስ ብጽቡቕ ግብሪ ዝተገለጸ ጎይታ ስለ ዝኾነ ደጊሙ ደጋጊሙ ዝተዛረቦ እንታይ እዩ? ብጽቡቕ ግብርኹም ኣምላኽ ክምስገን ይኽእል እዩ። ሰናይ ግበሩ፣ ናይ ቃል ሰባት ጥራይ ኣይትኹኑ፣ ናይ ግብሪ ሰባት ኩኑ። ብሰናይ ኣካይዳን ብሰናይ ግብርን ተገለጹ። ናይ ቃል ሰባት፣ ናይ ዘረባ ሰባት ኣይትኹኑ። ናይ ፈሪሳውያን ዓቢ ጸገም እንታይ እዩ ነይሩ? ናይ ቃል ሰባት እዮም። ናይ ቃል ሰባት እዮም። ፈሪሳውያን መጽሓፍ ቅዱስ ክጨዳድድዎ፣ ካብቲ ናብቲ ክገብርዎ፣ በቃ ካብቲ ናብቲ ክገመጣጥልዎ እዮም ዝውዕሉ። ኣብ ግብሪ ግን ዝነበሩ ሰባት ኣይነበሩ። ኣብ ሙሴ መንበር ኮፍ ኢሎም ንፍርዲ ጥራይ ዝተቐመጡ ሰባት እዮም ነይሮም። ህይወት ኣይነበሮምን። ኢየሱስ ክርስቶስ ከምኡ ኢልዎም። የሱስ ክርስቶስ ንደቀ መዛሙርት ዝተዛረቦም ሓደ ኣብ ማቴዎስ 24፣ ናይ ፈሪሳውያን ትምህርቲ ስምዕዎ፣ እሳቶም ከም ዝገብርዎ ግን ኣይትግበሩ። ግብሮምን ትምህርቶምን ኣይቃደውን ነይሩ። እቲ ዝገብርዎ ግብርን እቲ ዝዛረብዎ ዘረባን ብሓደ ሰሚሩ ይኸይድ ስለ ዘይነበረ፣ እቲ ቃል ግን ቃል ኣምላኽ እዩ። ስለዚ ስምዕዎ። እቲ ቃል ቃል ኣምላኽ እዩ። ነቲ ቃል ስምዕዎ። እሳቶም ከም ዝገብርዎ ግን ኣይትግበሩ። ከምቲ ናታቶም ኣካይዳ ኣይትኺዱ። ንምንታይ ተይልና፣ ፈሪሳውያን፣ ሰዶቃውያን እንታይ ዓይነት ተግባራት ነይርዎም ዝፍለጥ ዝተገለጸ እዩ። ስለዚ ጎይታና ኢየሱስ ክርስቶስ ንደቀ መዛሙር ዝተዛረቦም ዘረባ ሓደ እንታይ እዩ ተይልና፣ ብግብሪ ክግለጹ፣ ግብራዊ ህይወት፣ ኣብ ግብሪ ዝተገለጸ ህይወት ክህልዎም፣ ካብ ዘረባ ብዝሓለፈ፣ ካብ ጥቕስታት ብዝሓለፈ፣ ካብ ብሉይ ኪዳን፣ ካብ መዛሙራት፣ ካብ ግሪክ፣ ካብ ራይስጥ፣ ኣርማይክ እንዳበልካ ካብ ምፍልሳፍ ዝሓለፈ ህይወት ኣብቲ ማእኸል ህዝቢ፣ ኣብቲ ዝነብሩሉ ማእኸል ብርሃኖም ክበርህ፣ ብሰናይ ግብርን ብሰናይ ኣካይዳን ክመላለሱ፣ እዚ ምዒድዎም ኢየሱስ ክርስቶስ። ብሰናይ ግብርን ብሰናይ ኣካይዳን ተመላለሱ። በዚ ኣቦ ይኽበር፣ ብዚ የሃዌ ይኽበር። ብዚ ኤልሻዳይ ዝኾነ ኣምላኽ ይኽበር። ብዚ እዩ እግዚኣብሔር ዝኸብር። ከምኡ ኸዓ ነቲ ጽቡቕ ግብርኹም ሪኦም ኣብ ሰማያት ንዘሎ ኣቦኹም ምእንቲ ኸመስግንዎ ብርሃንኩም ኣብ ቅድሚ ሰብ ይብራህ። እቲ ብርሃን ሰናይ ግብሪ እዩ። ሰናይ ግብሪ እዩ። እዚ ማለት እንታይ ማለት እዩ? ሰናይ ግብሪ ማለት እቲ ብክርስቶስ ኢየሱስ ዝኣመነ፣ ብመንፈስ ቅዱስ ዝተወለደ፣ ኣብ ልቡ ማሕደር መንፈስ ቅዱስ፣ ልቡ ማሕደር መንፈስ ቅዱስ ዝኾነ ኣማኒ ሰናይ ክገብር ግድን እዩ። ንምንታይ ተይልና፣ ብሓቂ ካብ መንፈስ ቅዱስ ዝተወለደ ኣማኒ ብሰናይ ግብርን ብሰናይ ኣካይዳን እዩ ዝግለጽ። ብሰናይ ኣካይዳን ብሰናይ ግብርን ይግለጽ። ክርስትና ግብራዊ ህይወት እዩ። ኣነ ኩሉ ሻዕ ንሰባት ዝዛረቦም ሓደ ነገር ኣሎ። ውህበት መንፈስ ቅዱስ፣ ትእምርትን ተኣምራትን ንሱ ጎይታ ኢየሱስ ክርስቶስ ባዕሉ እዩ ዝገብሮ። ናይ ሰብ ክእለት ኣይኮነን ፈጺሙ። ፈጺሙ ናይ ሰብ ክእለት ኣይኮነን ውህበት መንፈስ ቅዱስ። ሃዋርያ ተኾነ፣ ነቢይ ተኾነ፣ ዋትኤቨር፣ ኢቫንጀሊስት በልዎ፣ ድንቅን ተኣምራትን ይግበር፣ ዘማሪ ይኹን፣ ሰባኺ ይኹን፣ መምህር ይኹን፣ ናይ ቤተ ክርስቲያን ሽማግሌ ይኹን፣ ዝተፈላለየ ኣክቲቪቲታት ዝገብር ይኹን ብመንፈስ ቅዱስ ሓይሊ፣ እሱ ናይ መንፈስ ቅዱስ ስራሕ እዩ። ናይ ሰብ ክንዲ ፍረ ጣፍ ኣይኮነን፣ ክንዲ ፍረ ኣድሪ ትኸውን ተሳትፎ የብሉን። ስለዚ ጎይታ ኢየሱስ ክርስቶስ እንታይ ኢሉ? ብሰናይ ግብርኹም ተገለጹ፣ ብሰናይ ኣካይዳኹም ተገለጹ። ንሱ እዩ እቲ ብርሃን፣ እቲ መብራህቲ፣ እቲ ዘይሃስስ፣ እቲ ኣብ ጸልማት ዘብርህ ብርሃን ንሱ እዩ፣ እቲ ሰናይ ግብሪ እዩ። ብሰናይ ግብርን ብሰናይ ኣካይዳን ተገለጹ። ንሱ እዩ ዘዋጽኣኩም። I don't care። ሕልሚ ተራእየ፣ I don't care። ኣይግድሸንን እዩ ንዓይ። ነቢይ ተኾነ ኣይግድሸንን እዩ። እሱ ናይ መንፈስ ቅዱስ ስራሕ እዩ። ሃዋርያ ተኾነ እሱ ናይ መንፈስ ቅዱስ ስራሕ እዩ። ናይ ቤተ ክርስቲያን ሽማግለ ተኾይኑ መንፈስ ቅዱስ ኣብ ልዕሊኡ ሓዲሩ ትሰርሖ ነገር ተሃልዩ ክብሪ ንጎይታ እዩ። ንሰብ ኣይኮነን። ግን እንታይ? ብርሃን፣ ብርሃን፣ ብርሃን ኩኑ። ናይ ብርሃን ህይወት ይሃልኹም። ኣብቲ ዝጸልመተ ዓለም፣ ኣብቲ ኮስሞስ ወርልድ፣ ኣብኡ ከም ብርሃን ተመላለሱ። ጎይታ የሱስ ክርስቶስ ካብ ዝሃበና ጻውዒት ሓደ እዚ እዩ። እዚ እዩ። ሰብ መብዛሕትኡ ግዜ ኣማኒ ንኣገልግሎት ከም ዝተጸውዐ ጥራይ እዩ ዝዛረብ። ብብርሃን፣ ብሰናይ ግብሪ፣ ብሰናይ ኣካይዳ ንኽንመላለስ ኢና ተጸዊዕና። ጻውዒትና እቲ ሓደ ድማ እዚ እዩ። ብሰናይ ኣካይዳ፣ ብሰናይ ግብሪ፣ ብሰናይ ቃላት፣ ብዘይ ተጉላባነት ማለት እዩ። ኣብ ውሽጡ ገለ ዘይብሉ ሕርኽራኽ። ንዚ ኢና ተጸዊዕና። ብቕንዕና ዝዛረብ፣ ዘየሕፍር ሰራሕተኛ ክኸውን፣ ነቲ ዝተፈተነ ህይወቱ ኣብ ቅድሚ ኣምላኽ ዘቕርብ፣ ንዚ ኢና ተጸዊዕና። ጻውዒትና እዚ እዩ። ብርሃን፣ ብብርሃን ክንመላለስ፣ ብብርሃን ክንኣቱ፣ ብብርሃን ክንወጽእ፣ ብብርሃን ክንነብር፣ ንዚ ኢና ተጸዊዕና። እወ፣ ጎይታ ኢየሱስ ክርስቶስ ብርሃንኩም ኣብ ቅድሚ ሰብ ኩሉ ይብራህ። እቲ ብርሃን ድማ ሰናይ ተግባር እዩ። ሰናይ ዘረባ ጥራይ ዘይኮነስ፣ ጨለ ዘረባ ጥራይ ዘይኮነስ፣ ውርጹጽ ዘረባ ጥራይ ዘይኮነስ፣ ውርጹጽ ተግባር፣ ጨለ ተግባር፣ እሱ ይኸውን ዘለዎ። ውርጹጽ ዘረባ ስለ ዝተዛረብና፣ ጽቡቕ ዘረባታት፣ ቃላታት መሪጽና ስለ ዝተዛረብና፣ እሱ ኣይኮነን። ምስቲ ቃል ዝኸይድ ተግባር የድሊ እዩ። ምስቲ ቃል ዝኸይድ ኣነባብራ፣ ኣካይዳ የድሊ እዩ። ሎሚ ዓለም ብርሃን ዝኾና እምበር ተኣምራት ዝገብረላ ሰብ ሰኣነት ኣይመስለንን። ትእምርትን ተኣምራት ዘርእያ ሰኣነት ኣይመስለንን። ዓለም ኣይሰኣነትን። ብርሃን ዝኸውን ክርስቶስ ብርሃን ንኽንከውን እዩ ጸዊዑና። ንዚና ተጸዊዕና። ኣብቲ ጸልማት ካብ ቃልና ንላዕሊ ተግባርና ክዛረብ፣ ካብ ቃልና ንላዕሊ ኣናብራና ክዛረብ፣ ኣነባብራና ክዛረብ ክኽእል ኣለዎ። ብተግባር ዝተገለጸ ክርስትያናዊ ህይወት ክህልወና ንዚና ተጸዊዕና። ስለዚ ኢየሱስ ክርስቶስ ንስኻትኩም ንዓለም ብርሃን ኢኹም፣ ኣብ እምባ ዘላ ከተማ ክትክወል ኣይከኣላን እዩ። መብራህቲ ኣብ ቤት ንዘሎ ኩሉ ምእንቲ ከብርህ ኣብ በሪኽ መቐመጢኡ ተንብሮ እምበር ኣብ ትሕቲ ኸፈር ክተንብሮ ኣይተብርሆን ኢኻ። ከምኡ ኸዓ ነቲ ጽቡቕ ግብርኹም ሪኦም ኣብ ሰማያት ንዘሎ ኣቦኹም ምእንቲ ኸመስግንዎ ብርሃንኩም ኣብ ቅድሚ ሰብ ይብራህ። እዚ ጎይታና መድሕና ኢየሱስ ክርስቶስ ዝተዛረቦ ቃል ብሰናይ ግብሪ፣ ብሰናይ ኣካይዳ፣ ብሰናይ እምነት፣ ብዘይ ተግባር ምዉት እያ። ብዘይ ሰናይ ግብሪ እምነት ከንቱ እያ። እምነት ብተግባር ትግለጽ እያ። እምነት ብሰናይ ግብሪ። እዚ ብዛዕባ እምነት ክዛረብ ከለኹ ብዛዕባ ህይወተይ ዝዛረብ ዘለኹ፣ ብዛዕባ ተኣምራት ምግባር ኣይኮንኩን። ብርሃን ናይ እምነት ህይወት፣ ናይ እምነትና መግለጺ ዝኾነ ሰናይ ተግባር እዩ፣ ሰናይ ኣካይዳ እዩ። ስለዚ ግብርኹም፣ ተግባርኩም ሪኦም ኣብ ሰማያት ንዘሎ ኣቦኹም ከመስግንዎ እዮም ብቲ ሰናይ ግብርኹም። ሰናይ ኣካይዳ፣ ሰናይ ግብሪ ወሳኒ ነገር እዩ። ኣብ ክርስትና ዓለም ፍልጠት ጥራይ ትርጉም የብሉን። ኣነ እዚየ ኢልካ ምውርዛይ ትርጉም የብሉን። ኣነ ከምዚየ ኢልካ ምጭዳር ትርጉም የብሉን። ትርጉም ዘለዎ ህይወት ብብርሃን ምምልላስ እዩ። ብሰናይ ግብርን ብሰናይ ኣካይዳን ምውፃእ ምእታው እዩ። ንሱ እዩ ክርስቶስ ዘገድሶ። የሱስ ክርስቶስ ሕጂ እውን ብምስላ ደጋጊሙ ይዛረብ እዩ። ኣብ ሉቃስ ወንጌል ምስላ ሕያዋይ ሳምራዊ ኣብ ማቴዎስ 22 ካብ 34 ክሳብ 40 ኣሎ። ማርቆስ ወንጌል 12 ካብ 28 ክሳብ 34 ኣሎ። ምዕራፍ 10፣ ካብ ምዕራፍ 10 ካብ ቁፅሪ 25 ዘሎ ከንብቦ እየ። እዚ ክፍሊ እዚ ጎይታና መድሕና ኢየሱስ ክርስቶስ ንሓደ ዕቡይ ፈሪሳዊ፣ በቃ ተነፋፊሑ ዝነበረ፣ ተነፊሑ ብጥቕሲ ፍልጠት ኣእምሩ ዝሓበጠ፣ ኣብ ክርስቶስ መፂኡ ክመጻደቕ ዝደለየ ንሓደ ፈሪሳዊ ዝመለሰሉ እዩ እዚ። እንሆ ኸዓ ሓደ ምሁር ሕጊ ክፍትኖ ብድድ ኢሉ፣ "መምህር፣ ናይ ዘለኣለም ህይወት ክወርስ እንታይ እገብር? እንታይ ክገብር?" በሎ። ኢየሱስ ከዓ ኣብ ሕጊ ሙሴ እንታይ ጽሑፍ ኣሎ? እንታይ ከ ተንብብ በሎ። ኢየሱስ ክርስቶስ ንተሃቐንኦም ስለ ዝፈልጦ ንሕቶ ብሕቶ እዩ ዝምልሰሉ። ሕቶኦም ቁኑዕ ስለ ዘይኮነ፣ ሕቶኦም ኣብ ውሽጡ መርዚ ስለ ዘለዎ፣ ኢየሱስ ክርስቶስ ንሕቶኦም ንቶም ፈሪሳውያን ብሕቶ እዩ ዝምልሰሉ። ብጣዕሚ ዘደንቕ ነገር። ንሕቶኦም ብሕቶ። ብጣዕሚ ዘደንቕ እዩ። የሱስ ክርስቶስ ዝተፈላለዩ ካብ ፈሪሳውያን ተላኢኾም ሰልዲ ሒዞም መጺኦም። ንቄሳር ግብሪ ምኽፋል ይግባእ ድዩ ወይስ ኣይግባእን ኢሎም ሓቲቶሞ። እዛ ሳንቲም ኣምጽዋ ኢሉ። እዚኣ ናይ መን ኢሉ? ናይ ቄሳር። እዚ ንቄሳር ንቄሳር ሃብዎ፣ ናይ እግዚኣብሔር ድማ ንእግዚኣብሔር ሃብዎ። እዚ ፈሪሳዊ ናይ ሕጊ መምህር እዩ። ሕጊ ኣጽኒዐ ዝብል ሰብ እዩ። ግን ሕቶኡ ግርምቢጥ እዩ። ሕጊ ዘጽንዐ ሰብ፣ ፈላጥ ሕጊ ዝኾነ፣ ናይ ዘለኣለም ህይወት ክወርስ ዲፕሎማሲ ማለት እዩ። መምህር ኣኽቢርካ ብኽብሪ ማለት እዩ። እዞም ፖለቲሻን ኣብ ዝተፈላለየ መምህር ኢልዎ። እንሆ ኸዓ ሓደ መምህር ሕጊ መምህር እዩ። ክፍትኖ ብድድ ኢሉ፣ መምህር፣ ናይ ዘለኣለም ህይወት ክወርስ እንታይ ክገብር በሎ። ኢየሱስ ከኣ ኣብ ሕጊ ሙሴ እንታይ ጽሑፍ ኣሎ? እንታይ ከ ተንብብ በሎ። ኣብ ሕጊ ሙሴስ እንታይ ጽሑፍ ኣሎ? እንታይ ከ ተንብብ? መምህር እዩ። ናይ ሕጊ ሙሴ ኣንቢቡ እዩ። እንታይ ኣንቢብካ? ንሕቶ ብሕቶ። ንሱ ኸኣ ንእግዚኣብሔር ኣምላክካ ብምሉእ ልብኻ፣ ብኹሉ ነፍስኻ፣ ብኹሉ ሓይልኻን ብኹሉ ኣእምሮኻን ኣፍቅሮ፣ ንብጻይካ ድማ ከም ነፍስኻ ኣፍቅር ኢሉ መለሰሉ። ኢየሱስ ከኣ ጽቡቕ መሊስካ፣ ከምኡ ግበር እሞ ብህይወት ክትነብር ኢኻ በሎ። ጽቡቕ መሊስካ ኣለኻ፣ ከምኡ ግበር እሞ ብህይወት ክትነብር ኢኻ። ጽቡቕ ፈሊጥካዮ ኣለኻ፣ ግን ከምኡ ግበር ብህይወት ክትነብር ኢኻ። ስለ ዝፈለጥካዮ ትርጉም የብሉን እዩ። ተጌርካዮ እዩ ህይወት ዝህበካ። ቀጺሉ ከምዚ ኢልዎ፣ ንሱ ግና ንርእሱ ከም መጻድቕ ደልዩ ንኢየሱስ ብጻይኸ መን እዩ በሎ። ክመጻደቕ ይደሊ። ሰብኣይ እዚ ሕትኡ ንኽፈልጥ ኣይኮነን፣ ናይ ዘለኣለም ህይወት መገዲ እንታይ ከም ዝኾነት ክሓትት ኣይኮነን፣ ክመጻደቕ፣ ፍልጠቱ ክገልጽ፣ ዘለዎ ፍልጠት። ኣነ ኣብቶም ሰንሃድርያን ኣባል እየ፣ ኣብቲ 120 ገለን ሸንጎ ኣብኡ ፍሉጥ እየ ዓይነት ነገር እዩ። ንየሱስ ክርስቶስ መምህር ኢሉ ብዲፕሎማስያዊ መልክዕ ኣትይዎ። እቲ ሃቐና ግን ኣብ መወዳእታ ተገሊጹ። ሃቐና፣ ኣነ ሓንቲ ቃል ኣላ ኣብ መጽሓፍ ቅዱስ፣ ኣብ መጽሓፈ ምሳሌ ተሓጉሰኒ። እንታይ ትብል ቃል ኣላ? የዋህ ቃልን ያምናል፣ ብልህ ደግሞ አካሄድን ይመለከታል። እቲ ለዋህስ ቃል እዩ ዝኣምን፣ እቲ ጥበበኛ ግን ኣካይዳ እዩ ዝርኢ። የሱስ ክርስቶስ ጥበብ ዝተመልአ ጎይታ፣ ንቓሉ ኣይኣመኖን። ውርጹጥ ዘረባ ስለ ዝተዛረበ፣ ጥቕስን ካብትን ካብትን ኣምጺኡ ስለ ዝተዛረበ፣ ኢየሱስ ክርስቶስ ጽቡቕ መሊስካ ኣለኻ ኢሉ። ግን ከምኡ ግበር። እንደገና ክመጻደቕ ደልዩ። እታ ናይ ልቡ ኣይመልአትን፣ እታ ናይ ውሽጡ ገና ኣይመልአትን። እታ ሓሳቡ ኣየስመረን። ሓሳቡ ናይ ልቡ ስለ ዘየስመረ፣ እቲ ክመጻደቕ ስለ ዝደለየሉ፣ እቲ ከቆናጽብ ዝደለየሉ ነገር ኣብ ውሽጡ ገና ስለ ዘይዓገበ ከምዚ ኢሉ። ንሱ ግና ንርእሱ ክመጻደቕ ደልዩ ንኢየሱስ ብጻየኸ መን እዩ በሎ። ኢየሱስ ከኣ ከምዚ በሎ፣ ብምሳሌ ማለት እዩ። ሓደ ሰብኣይ ካብ ኢየሩሳሌም ናብ ኢያሪኮ ክወርድ ከሎ ኣብ ኢድ ከተርቲ ወዲቑ። ንሳቶም ከኣ ገፈፍዎን ከትከትዎን፣ ኣይምዉት ኣይስሩር ገይሮም ከኣ ገዲፎሞ ኸዱ። ኢየሱስ ከምዚ ኢልዎ፣ ሓደ ካህን በቲ መገዲ እቲ ብወዝቢ ክወርድ ከሎ ረኣዮ፣ ጎስይዎ ሓለፈ። ከምኡ ድማ ሓደ ሌዋዊ ኣብታ ቦታ ኣትዩ ምስ በጽሐ፣ ኣብታ ቦታ እቲኣ ምስ በጽሐ፣ ርእዩ ጎስይዎ ሓሊፉ። ሓደ ሳምራዊ ሓላፍ መገዲ ግና ናብኡ መጸ፣ ምስ ረኣዮ ኸኣ ደንገጸሉ። ሕጂ እቲ ነገር እንዳተኻረረ ኸይዱ፣ ርኢኹሞ? የሱስ ክርስቶስ ስቕ ኢሉ ክሓልፎ ሓሲቡ ነይሩ፣ ግን ይትኹትኾ ጀሚሩ። ምትኹታኽ ምስ ጀመረ፣ ሓደ ካህን ኢልዎ፣ እስኻ ካህን እዩ እሱ፣ ፈሪሳዊ እዩ፣ ሌዋውያን ኣለዉ እኮ ብኡ። ረጊጾሞ ሓሊፎም። ሓደ ግን ሳምራዊ ምስ ረኣዮ ጎስይዎ ኣይሓለፈን፣ ደንጊጹሉ፣ ደንጋጺ ኮይኑ ደንጊጹ ኣልዒልዎ። ደንጊጹሉ ናብኡ ቀሪቡ፣ ናብ ቁስሉ ቀሪቡ ኣቑሳሉ ሰፈፈሉ፣ ዘይትን ወይንን ከኣ ኣፍሰሰሉ። ኣብ ኣድጉ ኣወንጢሑ እውን ናብ ማሕደር ኣጋይሽ ወሲዱ ተኸናኸኑ። ንጽባሒቱ ድማ 2 ዲናር ኣውጺኡ ነቲ ሓላዊ ማሕደር ኣጋይሽ ሃቦ እሞ ተኸናኸኖ። ንዑ ኢልካ ዘጥፋእካዮ ዘበለ ኸኣ ምስ ተመለስኩ ክፈድየካ እየ በሎ። ነቲ ኣብ ኢድ ከተርቲ ዝወደቐስ ካብዞም ሰለስተ ብጻይ ዝኾኖ ኣየኖም ይመስለካ? ንሱ ድማ እቲ ሰናይ ዝገበረሉ በሎ። የሱስ ከኣ እምበኣር ኪድ ንስኻ እውን ከምኡ ግበር በሎ። መን እዩ ሰናይ ዝገበረሉ? መን እዩ ሰናይ ዝገበር? እቲ ካህን? እቲ ዝቕድስ? እቲ ሌዋዊ ዝዝምር? ኣይኮነን። ሳምራዊ፣ ሰማርያውያን፣ ኖርዘርን እስራኤል ዝነበሩ፣ ሰማርያ፣ ካብ ሰማርያ ዝመጹ፣ ሃይማኖት የብሎምን ዝበሃሉ፣ ወይ ድማ ምስ ሶርያውያን፣ ምስ ኣሶራውያን ተዋሊዶም ዘርኦም ዝተዳቐለ፣ ጽሩያት እስራኤላውያን ተባሂሎም ዘይሕሰቡ፣ ካባታቶም እንታይ ወጺኡ? ሰናይ ነገር ወጺኡ። ሰናይ ነገር ወጺኡ። ነቲ ዝቖሰለ ቁስሉ ሰፊፉ፣ ኣብ ኣድጊ ኣወንጢሑ፣ ናብ ኣጋይሽ መሕደሪ ሒዝዎ ኸይዱ። በል ንስኻ ድማ ከምኡ ግበር፣ ሰናይ ግበር፣ ሰናይ ግበር። ጥቕሲ ምጥቃስ ትርጉም የብሉን። ሰናይ ምግባር፣ ሰናይ ግብሪ፣ ብሰናይ ኣካይዳ። ክርስትና ምስ ሰባት ይተሓሓዝ እዩ። ብዙሕ ሰብ ምስ ጎይታ ጥራይ ዘተሓሕዞ ዓቢ ጌጋ እዩ። ዮሃንስ ነጊሩና እዩ ኣብ ቀዳማይ ዮሃንስ፣ እቲ ኣብ ጥቓኻ ዘሎ ዘየፍቀርካዮ ወይ እቲ ዘድልዮ ሰናይ ነገር ዘይሓገዝካዮ፣ ንእግዚኣብሔር የፍቅሮ እየ ተትብል ሓሶት እዩ፣ ኣይራእኻዮን እዩ ዝብለካ። ኣይራእኹሞን። እቲ ፍቕርስ ኣብ ማእኸልኩም እዩ ክግለጽ ዘለዎ፣ ብሰናይ ግብርን ብሰናይ ኣካይዳን፣ ብሰናይ ብርሃን ብኡ ክግለጽ ዝግብኦ፣ ብሰናይ ኣካይዱ ክግለጽ ዝግብኦ። ስለዚ ጎይታና የሱስ ክርስቶስ ከይድካ ከምኡ ግበር፣ ከይድካ ከምኡ ግበር። ኣሰ መምህር እዩ፣ ፈላጥ እዩ፣ ጽቡቕ ትፈልጥ ኣለኻ፣ ጥቕስታት መሊኡካ ኣሎ። ግን እንታይ ይጎድለካ ኣሎ? ሰናይ ግብሪ፣ ሰናይ ኣካይዳ፣ እዚ ይጎድለካ ኣሎ ኢልዎ የሱስ ክርስቶስ። ንደቀ መዛሙርቲ ድማ ኣብ ማቴዎስ ወንጌል ዝተዛረቦም እሱ እዩ፣ ብርሃንኩም ኣብ ቅድሚ ሰብ ይብራህ፣ ብሰናይ ግብሪ፣ ብሰናይ ኣካይዳ ተገለጹ። እሱ እዩ። ንሕሙማት ጠይቑ ማለት እዩ። ንዝጠመዩ ኣንግልዎም ማለት እዩ። ንዝተሸገሩ ርድእዎም ማለት እዩ። ንዝጨነቖም ኣጸናንዕዎም ማለት እዩ። እሱ እዩ። ካልእ ትርጉም የብሉን። ንዝዓረቐ ክደንዎ ማለት እዩ። ካልእ ትርጉም የብሉን። ካልእ ትርጉም ክንህቦ ኣይንኽእልን ኢና። ንመን? ንማንም፣ ንሰብ ዘብኡ። ኣስላማይ ከይበልካ፣ ከስታናይ ከይበልካ፣ ኤቲስት ከይበልካ፣ ነቲ ዝተጸገመ ኩሉ ሓግዞ እዩ። ካልእ ትርጉም የብሉን። ምሕጋዝ፣ ሰናይ ምግባር ናይ ልቢ ጉዳይ እምበር ናይ ሃፍቲ ጉዳይ ኣይኮነን። ናይ ሃፍቲ ጉዳይ ኣይኮነን፣ ወይ ናይ ርኽበት ጉዳይ ኣይኮነን። ናይ ልቢ ጉዳይ፣ ናይ ውሽጢ ጉዳይ። ኮምፓሽን፣ ርህራሄ፣ ንሰባት ምርህራህ። መብዛሕትኦም ርህሩሃት ሰባት ክትሪኦም ከለኹም ርኹባት ኣይኮኑን። ብጣዕሚ ርኹባት ሰባት ኣይኮኑን፣ ወይ ብጣዕሚ ዝፈሰሶም ሰባት ኣይኮኑን። ግን ሃፍታም ልቢ ኣለዎም። ሃፍታም ልቢ፣ ካብቲ ዘለዎም ዝመቅል ሃፍታም ልቢ ኣለዎም። ንመን? ነቶም ጽጉማት፣ ነቶም ዝተሸገሩ፣ ነቶም ዝሓመሙ ከይዶም ዝጥይቑ ሰናይ ልቢ ኣለዎም፣ ቅኑዕ ልቢ ኣለዎም። የሱስ ክርስቶስ እዚ እዩ ዘሐጉሶ። የሱስ ክርስቶስ ከም ዝተዛረቦ ሓደ ነገር ኢሉ፣ ብሽመይ፣ ብሽምካ ኣጋንንት ኣውፂና፣ ብሽምካ ትእምርትን ተኣምራትን ጌርና፣ ኪዱ ኣይፈልጠኩምን እየ። ንምንታይ ይመስለኩም? እቲ ትእምርትን ተኣምራትን ንሱ እዩ ዝገብሮ። ብፅሒቶም፣ እቲ ናታቶም ብፅሒት፣ እቲ ናታቶም ግደ ስለ ዘይገበሩ፣ ግደና ሰናይ ምግባር እዩ። ሰናይ ንመን? ንማንም፣ ንማንም፣ ንማንም ሰብ ሰናይ ምግባር። እሱ ንእግዚኣብሔር ኣምላኽ ሰባት ከኽብርዎ ይገብር። ብርሃንኩም ኣብ ቅድሚ ሰብ ይብራህ። እወ፣ ኣብ ቤት፣ ኣብ ማንም፣ ንማንም ብሰናይ ኣካይዳ፣ ብሰናይ ግብሪ እሱ እዩ። ናይ ጥቕሲ ብዝሓት ወይ ናይ መጽሓፍ ቅዱስ ፍልጠት ብዝሓት ዘምጽኦ ለውጢ የለን ኣብ ሰባት ህይወት። ኣብ ሰባት ህይወት ዘምጽኦ ነገር የለን። ብጣዕሚ ዘገርም ልቢ ዘለዎም ሰባት ትርኢ። ብኸምዚ ዓይነት ኣገልግሎት ዘገርም ርህራሄ ዘለዎም ሰባት ትርኢ። ናይ ልቢ ጉዳይ፣ ናይ ውሽጢ ጉዳይ፣ ናይ ሕልና ጉዳይ፣ ናይ ልቢ፣ ናይ ውሽጢ ጉዳይ፣ ብርሃን ምዃን፣ ምምቃል፣ እዚ ንኣምላኽ ዘሐጉሶ እዩ። ኣብ ሰማይ መዝገብ ትእክብ፣ ኣብ ሰማይ መዝገብ ትእክብ፣ ኣብ ሰማይ መዝገብ ኣለካ። ንድኻታት ተዓንጊልካዮም፣ ንመበለታት ተሓጊዝካየን፣ ንድኻታት፣ ንቶም ጥቑዓት ኣብ ጎኖም ጠጠው ኢልካ ተደጊፍካዮም፣ እግዚኣብሔር ምሳኻ ጠጠው ክብል እዩ። እግዚኣብሔር ክድግፈካ እዩ። እግዚኣብሔር ኣምላኽ ንቶም ዝሓዘኑ ክተጸናንዖም ከለኻ እግዚኣብሔር ምጽንናዕ ክህበካ እዩ። እግዚኣብሔር ከምኡ እዩ ዝገብር። ናይ ልቢ፣ ናይ ተግባር ሰብ፣ ኣማኒ ናይ ተግባር ሰብ እዩ ክኸውን ዘለዎ። ኣብ ሕልምን ኣብ ራእይን ጥራይ ተንጠልጢሉ ሓንቲ ስጉምቲ ንቕድሚት ዘይከይድ እንታይ ዓይነት ግዜ፣ ኣብ ምንታይ ዓይነት ዘበን ከም ዘለና ዘገርም እዩ። ዘገርም። ሓደ ስጉምቲ ንቕድሚት ሰብ ምኻድ ዝሰኣነሉ፣ ንዓይ፣ ንዓይ ጥራይ፣ ንዓይ ይጥዓመኒ ጥራይ፣ ዳሰ ኣነ ተጥዒሙኒ፣ I don't care about that other peoples። እንታይ ዓይነት ከቢድ ግዜ ውሽጢ ኢና ዘለና? እንታይ ዓይነት ኣሰካፊ ግዜ ውሽጢ ኢና ዘለና? እዚ ኣብ ቅድሚ ኣምላኽ ተነቃፊ እዩ። ተነቃፊ እዩ ኣብ ቅድሚ ኣምላኽ። ተነቃፊ ነገር እዩ። ንብርሃንነት ኢና ተጸዊዕና። ብርሃን ንኽንከውን ኢና ተጸዊዕና። ዓጺና ንኽንበልዕ ኣይተጸዋዕናን። ከም ኣመንቲ ማዕጾና ዓጺና ንኽንበልዕ ኣይተጸዋዕናን። ንዘይተጸዋዕናን ንጥሙያት ክትምግብ፣ ንዕሩቓት ክትከድን፣ እዚ ኣብ ቅድሚ ኣምላኽ ሞገስ የውህበካ እዩ። ገዛኻ ንድኻታት ክትከፍት ዘገርመካ እኮ እዩ። መበል 21 ክፍለ ዘመን ወይ ኣብ ዘበናዊ ዓለም ስለ ዘለና እቲ ቃል ኣይቅየርን እዩ፣ ኣይቅየርን እዩ። ዘገርም እዩ። እግዚኣብሔር ኣምላኽ ብርህራሄ መንፈስ ይተንክፈና፣ ብርህሩህ ልቢ ይተንክፈና እግዚኣብሔር። እወ፣ ነቲ ዝወደቐ መን ከተስኦ? ነቲ ግፉዕስ መን ኣጆኻ ክብሎ? እስኻ፣ እስኺ፣ ነቲ ዝቖሰለኸ ኣካላዊ ቁስለት ጥራይ ኣይኮነን፣ ልቡ ዝቖሰለ፣ መንፈሱ ዝሓመመ፣ ንዑስ መን ይብጻሓዮ? እስኻ፣ እስኻ፣ ኣነ፣ እስኺ ብሰናይ ግብርን ብሰናይ ኣካይዳን ጎይታና ኢየሱስ ክርስቶስ ንዚ እዩ ጸዊዑና። ንዚ ኢና ተጸዊዕና። ጻውዒትና እዚ እዩ። ብዘይዚ ሙሉእ ኣገልግሎት ወይ ሙሉእ ናይ ክርስትና ህይወት ኢልና ክንጽውዖ ኣይንኽእልን። ሰንበት መጺና ተዘመርና፣ ነብስና ኢና ንሃንጽ፣ ንጎይታ ኢና ነምልኽ ክንብል ንኽእል ኢና። ቃል ኣምላኽ ተሰሚዕና ህይወትና ኢና ንሃንጽ። ግን ዝሓለፈ ህይወት ንቕድሚት ዝስጉም ንመን? ንማንም። ከምቲ ሳምራዊ ኣይፈልጦን ኣይጥይቖን እዩ። ዓሌቱ ኣይሓተቶን፣ ዘርኡ ካበይ ከም ዝመጸ ኣይሓተቶን፣ እስኻ መን ኢኻ ኣይበሎን። ግን ኣልዒልዎ፣ ንቁስሉ ሰፊፉ፣ ኣብ ኣድጉ ኣወንጢሑ ሒዝዎ ኸይዱ። እቶም ካህናት፣ እቲ ሌዋዊ ግን ጎሲዎ ሓሊፉ ከም ዘይረኣየ፣ እንዳረኣየ ከም ዘይረኣየ ከይዱ። ዘበን ከምዚ እዩ። እንዳረኣና ከም ዘይረኣና፣ እንዳሰማዕና ከም ዘይሰማዕና። እዚ እዩ። እግዚኣብሔር ናይ ሰብ ልቢ ይፈውስ። በዚ ተቐጺልና ኣብ ሓደገኛ ነገር ክንወድቕ ኢና። ኣብ ከቢድ ነገር፣ ካብ ሰብ ልቢ ርህራሄ፣ ካብ ሰብ ልቢ ቅንዕና ተጎዲሉ ዓለም ትጽልምት እያ። ጸልማት እያ ትኸውን። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ከምኡ ኸኣ ነቲ ጽቡቕ ግብርኹም ሪኦም ኣብ ሰማያት ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ። ኣብ ፔንሰልቬንያ ዘገልግል ሓው ኣሎ። ምስ ሰበይቱ እዮም ዘገልግሉ። ናታቶም ኣገልግሎት ቀዳም ቀዳም ይወፁ እሞ ንፀዓዱ ብዝተፈላለየ ምኽንያት ኣብ መገዲ ዝወደቑ ሰባት ከይዶም የዘራርብዎ። ካብ ዝነገረኒ 90% ጎይታ ዝፈልጡ ሰባት እዮም። 90% ኣብቲ መገዲ ዝረኽቦም ሰባት። ደሃር ነምጾም፣ ነብሶም ይሕጸቡ፣ ይምገቡ፣ ንጽሊ፣ ናብቶም እንዳ ጸዓዱ ቸርች ንወስዶም፣ ምስኦም ነራኽቦም። ቀዳም ቀዳም ኣገልግሎትና እዚኣ እያ እንዳወፃና። So ሰብ ርህራሄ ተልይዎ ኣብ ልቡ ጻዕዳ ኣይብልን፣ ጸሊም ኣይብልን። ብዝተፈላለየ ማእሰርቲ ዝተኣሰሩ፣ ብዝተፈላለየ ወልፊ ዝወደቁ ሰባት ንዓታቶም ዝኸውን መገዲ ምርኣይ እዚ ናይ ብርሃንነት ተልእኾ እዩ። ብርሃን ምዃን ማለት እዚ እዩ። ዝጸልመቶም፣ ካበይ ከመይ ከም ዝወጹ ዝጸልመቶም፣ ብቕንዕናን ብፍቕሪ ምውጻእ፣ ንዓታቶም ምድጋፍ። እዚ መን ይገብሮ? ኣብ ውሽጡ ርህራህ ዘለዎ ሰብ ጥራይ ክገብሮ ዝኽእል። ኣብ ውሽጡ ቅንዕና ዝመልኦ ሰብ ጥራይ እዩ ክገብሮ ዝኽእል። ሰብ ኣብ ገዝኡ ኣምፅኡ ሰባት ከንብር፣ ሰባት ከብልዕ፣ ሰባት ከድቅስ ተሪእኻ፣ እሱ ንዓይ ናይ መጨረሻ ርህራሄ ኣብ ልቡ ዘለዎ ሰብ እዩ። That's it። ብፍላይ ኣማኒ ገዝኡ ክፉት ዝኾነ፣ ሃንጎፋይ ኢሉ ዝቕበል ሰባት፣ እሱ ንዓይ፣ እሱ እዩ ሙሉእ ኣገልጋሊ ንዓይ። እቲ መጽሓፉ ንሱ እዩ ዝብለና። ኣነ ይገርመኒ፣ ሓደ ሓደ ግዜ ኣጋይሽ መጺኦም ይበሃል። ኣብዛ ዓዲ ብዝተፈላለየ ኣጋይሽ ካብ ሪፊጅ ካምፕ ካብ ዝተፈላለየ ይመጹ። ክመጹ ከለዉ ኣብ እንዳ መን ውሰድዎም ይበሃል። ሃውስ ዘለዎም ሰባት ኣብ እንዳ ፓስተር ቤት ውሰድዎም። ሃውስ ከለካ ኣፓርትመንት ትነብር ተትኸውን it's okay። ሃውስ ሰለስተ ኣርባዕተ ክፍሊ ከለካ፣ እዚ እንታይ ዓይነት ግሪዲነስ እዩ? የሰንብደካ እዩ። ኣነ ዝሰማዕኩሉ መዓልቲ ሰንቢደ። የሰንብድ እዩ። እዚ ንፉግነት እዩ። ከምዚ ዓይነት ሰባት እንደገና ጎይታ ክቕበሉ ኣለዉ። እንደገና ከገልግሉ ይኮነን፣ ኣገልገልቲ ክኾኑ ይኮነን፣ እንደገና ጎይታ ክቕበሉ ኣለዎም። ገዝኦም ከፊቶም ንኣመንቲ ከምኦም ምቕባል ዘይክእሉ ሰባት እንደገና ጎይታ ክቕበሉ ኣለዎም። ጎይታና መድሕንና ኢየሱስ ክርስቶስ ብዛዕባ ኣብርሃም ዝተዛረቦ ምሳሌ ኣሎ። ኣብርሃም ሰብ ተመሲሎም መላእኽቲ መጺኦሞ፣ ንበረኸት ድማ ኮይኖሞ። ኣብ ዕብራውያን ዝተዛረባ ናይ ዕብራውያን ጸሓፊ፣ ንቅዱሳን ዝገበርኩሞ ክሳብ ሕጂ ዘገልገልኩሞ እግዚኣብሔር ይርስዕ ዘንድ ሰብ ኣይኮነን፣ ዓመፀኛ ኣይኮነን። ዋጋ ዝኸፍል ኣምላኽ እዩ። ብግብሪ ክኸውን ኣለዎ፣ ብህይወት ክኸውን ኣለዎ። ግብሪ፣ ግብሪ ወሳኒ። ቃል ኣይኮነን፣ ዘረባ ኣይኮነን። ጨለ ዘረባታት እንታይ ትርጉም ኣለዎ? ዋላ ሓደ። ውርጡጥ ዘረባ፣ ካብ መጽሓፍ ቅዱስ ደስ ደስ ዝብሉ ቃላት መራሪጽካ ተተዛሪብካ እንታይ ትርጉም ኣለዎ? ሚኒንግ የብሉን። ኣብቲ ሓቀኛ ህይወት፣ ኣብቲ ሓቀኛ መነባብሮ ክንነብር እዩ እግዚኣብሔር ጸዊዑና። እሱ እዩ እቲ ሓቀኛ ኣገልግሎት። እሱ እዩ እቲ ሓቀኛ ህይወት። ንሱ እዩ እቲ ሓቀኛ ናብራ። ክርስቶስ እሱ እዩ። ጠምየ ኣብሊዕኹምኒ ዶ? መዓስ ርኢናካ? ጸሚአ ኣስቲኹምኒ ዶ? መዓስ ርኢናካ? ዓርየ ከዲንኩምኒ ዶ? መዓስ ርኢናካ? ነቲ ዝነኣሰ ሰብ ዝገብር ዳርጋ ንዑ ንክርስቶስ ዝገበረ እዩ። ነቲ ንኡስ፣ ነቲ ዝጠመየ፣ ነቲ ዝዓረቐ፣ ነቲ ዝተጸገመ ዝገብር ዳርጋ ንክርስቶስ ከም ዝገበረ። መብዛሕትኡ ሰብ ዝፈትዋ ጥቕሲ እንታይ እያ? በነብዩ ስም የተቀበለ፣ ሓንቲ ብኬሪ ማይ ዘስተየ ናቱ ዋጋ ክቕበል እዩ። ስለ ዝሰምዕ ኩሉ ሻዕ ነቢያት ክጋብዝ እዩ ዝውዕል። ነቢያት ከብልዕ፣ እንዳጸውዐ ከብልዕ፣ እንዳደገሰ ከብልዕ፣ ኣባጊዕ እንዳሓረደ ከብልዕ፣ ክቕበል። ኣቤቴ ሰይ ሰይ፣ ዋጋ ክቕበል። እቲ ኸመን ይርኣዮ? እስኻ ኢኻ ክትሪኦ ዝግባኣካ። እስኺ ኢኺ ክትሪኦ ዝግባኣኪ። ዓይንኻ ክፈት፣ ዓይንኺ ክፈቲ፣ ዓይንና ንኽፈት። ዓለም ብዓና እያ ትፍወስ። እግዚኣብሔር ሓይልኻ ስደድ፣ ክብርኻ ስደድ፣ ብሰናይ ግብሪ ንገለጽ፣ ብሰናይ ኣካይዳ ንገለጽ። ብኡ እያ ትፍወስ። ብፍቕሪ እዩ ዝፍወስ። ብቕንዕና እዩ ሰብ ዝፍወስ። ብሰናይ ግብርን ብሰናይ ኣካይዳን እዩ ዝፍወስ። ብጥቕሲ ብዝሓት ዝተፈወሰ ሰብ ኣይረኣኹ። ብጥቕስን ብዘረባን ብዝሓት ህይወት ዝረኸበ ሰብ ኣይረኣኹን። ብግብሪ፣ ብግብሪ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ከምኡ ኸኣ ነቲ ጽቡቕ ግብርኹም ሪኦም ኣብ ሰማያት ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ። ብርሃንኩም ኣብ ቅድሚ ሰብ ይብራህ። እወ፣ ብርሃንኩም ኣብ ቅድሚ ሰብ እንታይ ይበል? ይብራህ። ኣብ ሰማያት ዘሎ ኣቦኹም ዝኽበር፣ እቲ ሰናይ ግብርኹም፣ እቲ ሰናይ ኣካይዳኹም፣ እቲ ሰናይ ጉዕዞኹም ሪኦም ብኡ እግዚኣብሔር ዝኽበር፣ ብኡ ዝምስገን። ሰናይ ግብሪ ብርሃን እዩ፣ ንጸልማት ዝቕንጥጥ ብርሃን እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ጎይታይ፣ ጎይታይ ዝብለኒ ኩሉ ናብ መንግስተ ሰማያት ኣይኣቱን እዩ። ፔሪድ። ብግብሪ ዝተገለጸ ህይወት፣ ብግብሪ ዝተገለጸ እምነት፣ ብግብሪ ዝተገለጸ ኣካይዳ ጎይታ ካባና ይደሊ ኣሎ። ካብ ኩላትና፣ ካብ ኩላትና ይደልዮ እዩ እዚ ኣካይዳ እዚ። ብዘይ ግብሪ ትርጉም የብሉን። ሰብ ብዘይ ግብሪ፣ እምነት ብዘይ ግብሪ ምውት እያ። ያዕቆብ ንዚ እዩ ተዛሪቡ። በቃ ግብሪ፣ ግብሪ ይሃልኹም። ግብሪ ተዘይሃልዩኩም ትርጉም የብሉን። ከምዚ ናይ ሕጊ መምህር ጎጎስዩ ዝሓልፍ፣ ረረጊጹ ዝኸይድ፣ ግን ጥቕሲ ዝዛረብ፣ ጥቕሲ ዝልፍልፍ፣ ኦ ንእግዚኣብሔር ኣምላካ ኣምልኽ ብቓልካ፣ ብቓሉ ሸምዲዱ ደደደደደደደደደደደደደ ይብሎ፣ ኣብ ግብሪ ግን የለን። ዳሴት። ጎይታ ድማ ዝሓተቶ ግብሪ እዩ። ፍልጠት ኣይሓተቶን። ሸለል ክብሎ ሓሲቡ ነይሩ፣ ግን ኣጥቢቑ ተኸቲሎ። ኣጥቢቑ ምስ ተኸተሎ ድማ እታ ትግብኦ ነገር ነጊርዎ። የሱስ ክርስቶስ ነቲ ሓቂ እዩ ዝነግረና። ኣካይዳና ጥቕሲ ተፈለጥና ብግብሪ፣ ፍልጠት ተልዩና ብግብሪ። ብዘይ ግብሪ ምዉት እዩ ኩሉ ነገር። ብዘይ ግብሪ ኣብ ቅድሚ ኣምላኽ ቦታ የብሉን። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ጎይታና መድሕና የሱስ ክርስቶስ ኩሉ ኣብ ኢዱ እዩ። ብዛ ቃል እዚኣ ጸሊና ክንውድእ ኢና። እቲ ኣብ ህይወትኩም ሰናይ ግብሪ ዝጀመረ ኣምላኽ ክሳዕ እታ ክርስቶስ ኢየሱስ ዝመጸላ መዓልቲ ከም ዝፍጽሞ ተረዲኤ ኣለኹ። እቲ ኣብ ህይወትኩም ሰናይ ግብሪ ዝጀመረ ኣምላኽ ክሳዕ እታ ክርስቶስ ኢየሱስ ዝመጻላ መዓልቲ ከም ዝፍጽሞ ተረዲኤዮ ኣለኹ። ክንጽሊ ኢና። የሱስ ክርስቶስ፣ እስኻ ዘለኣለማዊ ጎይታ ህያው ኢኻ። ብቓልን ብተግባርን ዝተገለጽካ ጎይታ፣ ናይ ብርሃንነት ህይወት ብሰናይ ግብሪ፣ ብሰናይ ኣካይዳ ንኽንመላለስ ቃልካ ይዕድመና ኣሎ፣ ይጽውዓና ኣሎ። እቲ ሰናይ ግብሪ ኣባና ዝጀመርካዮ፣ እሱ እቲ ሓቀኛ ግብርኻ ክሳብ ምጽኣትካ ትፍጽሞ ኢኻ እሞ፣ ክርስቶስ፣ ህይወትና ደጊምና ደጋጊምና ንዓኻ ኣሕሊፍና ንህብ ኣለና። ህይወትና እስኻ ተጠቀመሉ። ህይወትና እስኻ ክበረሉ። ፍቓድካ ኣብ ህይወትና ይኹን። ፍቓድካ ብቲ ሰናይ ግብርኻ፣ ህይወትና ብቲ ሰናይ ግብርኻ ይመላእ። ብቲ ሰናይ ኣካይዳ ንኽንከይድ ጸጋኻን መንፈስካን ቃልካን ሓይልኻን ቅዱስ እግዚኣብሔር ኣብ ህይወትና ይፍሰስ። ኣብዛ ዝጸልመተት ዓለም ቅዱስ እግዚኣብሔር ኣምላኽ ብብርሃን ክንመላለስ፣ ብሰናይ ግብሪ ንኽንመላለስ እቲ ህያው ቃልካ፣ እቲ ህያው መንፈስካ ይደግፈና። እዚ ተሪፉ ዘሎ ምሸት ንዓኻ የሕሊፍና ንህበካ ኣለና። ክብርን ምስጋናን ውዳሰን ንዓኻ ይኹን። ብክቡር ወድኻ ብኢየሱስ ክርስቶስ ስም ኣሜን።